ሰመረ። እሞ ክቡራት ተዓዘብትና፣ ሎም መዓልቲ ካብዚ ጎደና ሓርነት ኮይነ፣ ኣጋጣሚ ወይ ከዓ እንታይ ክንብላ ኢና፣ ከምዚ ወዝቢ ዘዝረኸብክዎ ኣርቲስት ከዕልሎ እየ ማለት እዩ። ስለዚ ሎም መዓልቲ ምሳይ ከተምስዩ ይጋብዘኩም። እዚ ኢባ ሾው እዩ። እስ እንታይ ዲኻ ሓተካ ደለ? ዋ። ቅድሚ ሕጂ ቬሮን ወድኻ ኣብ ገለ ኢንተርቪው ብዛዕባኻ ሓቲቶሞ። ዋ። ኣብቲ እሱ ዝበጽሖስ በጺሕካ ዶ ዝዓይነቱ እንድዩ? ክኸውን ኣይክእልን እዩ። እቲ ናቱ ርብዒ በጻሕክዎን ገለ ኢሉ እንድዩ መሊሱ። ዋ። ግን ንሱ በቲ ንሕና ንፈልጦ ኣነ እየ ዝበለት በቶም ናይ ዞም ግዜ ኣቦ ኾንካ ስለ ዘይኮነስ ንፉዕ እዩ ዘረባ ብላ። እሞ እስ ሕጂ ንቬሮን ከመይ ጌርካ ትገልጾ? ቬሮን እንታይ ትመስልካ ዓብደላ? ዋላ ኣብ ዝሓለፈ እዋን ኣብ ሓደ ግዜ ኣብ መስመር ኣእትዮምኒ ነይሮም፣ ከምኡ እየ መሊሰ። ቬሮን ውፅኢት ፍሳያ ዘይኮነስ ውፅኢት ነብሱ እዩ። ካብ ንእስነቱ ፊልም ርእዩ፣ ኣብ ብዙሕ ኣጋጣሚታት ከዓ ነቶም ነገራት ናይ ምንባብ ዓቕምታት ነይሮሞ፣ ህድእ ኢሉ መፅሓፍቲ ከንብብ ከሎ ከዓ ዝርድእዎ ስምዒታት ኣብ ውሽጡ እናስፈረ ዝመፀ ሰብ እዩ። ካሊእ ብቋንቋ እንግሊዝ ብዙሕ ተመክሮታት ስለ ዝሓዘ ንኹሉ ዋሃይዱ ዋላ እቲ ናይ ቋንቋ እንግሊዝ ዝስራሕ ፊልምታት ክሪኦ ከሎ ናይ ምትርጓም ዓቕሚ ስለ ኣብዚ ዝነበሮ ከሎ ድዩ? እዋ፣ ኣብዚ ከሎ ኣይከደን። ስለ ዝነበሮ ሕጂ ንሱ እቲ ዝሪኦ ኣክት ኣሎ፣ ናይ ምውሳእ ባህርያት ኣሎ። ኩሎም እዚኣቶም ሓጊዞሞ ኣብ ውሽጡ ምስ ኣሕደሮም፣ ኣብ ውሽጡ ምስ ኣተው፣ ኣነ ተጠቐምኩሎም፣ ኣነ ረባሕኩሎም። እዋ፣ ከም ውላደይ ኣብዚ ብዙሕ ነገር ከስርሖም ምኽኣልኩ። ብዙሕ ነገር ካብ ሓንሳብ ክንሰርሕ ምኽኣልና። ብዙሕ ሰብ እውን ነቲ ዘሎ ናተይ ናቱን ፍልልይ ክርድኦም ክትኽኣለ። ምኽንያቱ ኣብ ሓደ ፍሬም እዋ። ሕጂ እኮ በዛ ከምዚ ልማድ ርኢ ግን ከተብሎ ፍሽ ኢኻ ትርኢ። በዛ ልማድ ብገጽ ኢኻ ፍሽ ትብሎ። እዋ። ገሊኡ ሰባት ድምፂ፣ ዋላ እቲ ዘራርቡ፣ ዋላ እቲ ምንቅስቓስ ናይ ኣእዳዉ፣ ምንቅስቓስ ናይ ገጹ ገለስ ንሱ እዩ። ሕጂ እሱ ደይኮነ ንዓይ ክመስል ደልየ ዘለኹ፣ ኣነ ሕጂ ብሰዓት እዚ ንዑ እንተዝመስል ደስ ምበለኒ። ኩሉ ህዝቢ ኤሪትራ ንዓኻ ክመስል ይደሊ እዩ፣ ፍሽ ሓወይ። ኖ፣ ኖ፣ ንዑ እንተዝመስል እዋ፣ ኣነ። እዋ፣ እምበር ብራዋ እዩ። እዋ። ሕጂ እሞ ግን ኣብዚ ከሎ ድዩ ጀሚርዎ ምውሳእ ወላ ምስ ወፀ እዩ? ኢባ ሓወይ፣ ዋላ ሓንቲ ነገር ኣብዚ ነበሮ። ኣብዚ ድሌታት ጥራይ ነይሩ፣ ነቲ ድሌታት ከዓ ኣነ ዓንቂፀ እየ። ክመሃር ስለ ንምንታይ ዘለኹ። እሞ? ክመሃር፣ እታ ትምህርቲ እያ። እዋ፣ ምክንያቱ እቲ ውሽጡ ሒዝዎ ሕጂ እውን እዋ። እዚ ብዚ ዘሎ ወድኻ እውን ከምዚ ድሌታትን ንፉዕ ምዃኑ ፍሉጥ። ሄርሞን ግን ሕጂ ናትካ ፀቕጢ ኣሎ ኣላ፣ እምበረ? ኣነ ትምህርቲ ጥራይ ኣደሊ። አ? ምክንያቱ ተማሂሮም ኣብ ሓደ ደረጃ ምስ በፅሑ ልክዕ ነቲ ለቨል ምስ ሓዝዎ ሽዑ ዝደለይዎ ነገር ክገብሩ ክእሉ እዮም። ሕጂ እኮ ቬሮን እቲ ዝለዓለ ትምህርቲ በፂሕዎ ኣይኮንኩን ድብል ዘለኹ፣ እታ ክበፅሓ ዝግብኦ ግን ኣይኮነን በፂሑ ዘሎ። ኣብታ ኣነ ዝደልዮ፣ ኣብቲ ትፅበቕዎ። ግን ኣብዚ ሕጂ ሒዝዎ ዘሎ ዕድመ፣ ኣብዚ ሕጂ ሒዝዎ ዘሎ ብቕዓት ባህ ዝብሎ፣ ንዕኡ ደስ ዝብለኒ እዩ ዝብሎ ምርጫታት ናይ ዝምባሊኡ ክኸይድ ንሓደ ትኽክል ኣሎ። በቃ ሕጂ እሱ ኣብዚ ወሲኑን ሓወይ ኮይኑን እዩ። እቲ ኣብዚ ክኾኖ ሓወይ ዝደለየ ኮይኑዎ እዩ። እዋ። ንቬሮንሲ፣ ቅድሚ ምኻዱ ኢኻ ትፈልጦ። እዋ። እዚ ሕጂ ሒዝዎ ዘሎ ብቕዓት ነይሩ ብርእስኻ ወይ ከም ክኾኖ እዩ ቬሮን ኢለ ዶ? እዋ። የለን፣ ግን ኣብ መጨረሻ ወዲ ፍሳያ ወርቅነህ ብምዃኑ ግድን ትጽበየ ኢኻ ዝበጺሕዎ ዘሎ ንኽበጽሖ። ኣብ ብዙሕ ርስቲ እኮ እዩ፣ ትወርሶ ኢኻ። ከምኡ ኸውን ትብሎ? እዎ፣ እዎ። ኣነ ልክዕ ከምታ ድምፂ ናይ ኣቦኻ ወሪስካ ድምፃዊ ትኾኖ፣ እቲ ኣርት እውን ልክዕ ናይ ኣቦ ጽላሎት ዘለዎ ኣሎ። ግን ናትካ ደቅኻ ኩሎም እዮም በቲ ዝረኣኽዎ። ሕጂ ንኣብነት፣ ኣብዲ ሓወይ፣ ብዙሓት ደረፍቲ ኣለዉ ምሽ ብሉፃት። ልክዕ ደቆም ከምኦም ኮይኖም ኣለዉ ትብል ዋላ እቲ ድምፂ ገለ። ገሊኦም። ናተይ ግን ከምኡ ይብለኒ ሰብ ማለት ዋላ እቲ ኣክት ድዩ ዋላ እቲ ድምፂ ድዩ ዋላ እቲ ናትካ ምንቅስቃስ ዶ ድዩ? ወሞ እቶም ናቶም ከ? ንኣብነት ሕጂ ፍሒራ ሲ ተስፋ ፍሒራ ማዕረ ሃሩን ወዱ ናቱ ድምፂ ወሲዱ ዶ ንብል? ሜሮን ወደይ ካብ ወዲ እስቲፋኖስ ዘማች ማለት እዩ፣ ካብቶም ብቐረባና ዘሎ ናቱ ወሲዱ ዶ ንብል? ሳልሳይ እዚ ዓይኖም ዝብሎ ተስፋ ስላሴ፣ ንሱ እውን ሙዚቀኛ ደራፋይ ኮይኑ ኣሎ፣ ንሱ ኸ ናቱ ወሲዱ ዶ ትብል? እንድሕር እዚ ካብ ኣብ ልዕሊኡ ደራፋይን ገለን ነይሩ ኣቦኡ ይኹን ገለ ናቱ እዩ ወሲድዎ። ንዕዳ እምበር ኣብ እቲ ጎረሮ የድለካ። እቲ ጎረሮ እዎ። እቲ ጎረሮ። ኩሎም እቶም እቲ ጎረሮስ ልክዕ መጽ ልክዕ ሓደ ዓይነት ቃና ዘይኮነ ናቱ ዓይነት ሕብሪ ሒዙ ግን ደራፋይ ይኸውን። እዚ ሰብ እዚ ጥዑም እዩ እቲ ጎረሮ። ስለዚ ካብ እቲ ካብ ናይ ኣቦ ዝወሰዶ። ውርሻስ ኣሎ ማለት። ኣነ ከምኣ እየ ድብል እንደ። ደሓን እታ ሕቶ እታ ኢባ ሾው ትብል ብዙሓት ተዓዘብቲ ኣፍርያ ስለ ዘላ፣ ባዕልኻ እትገብሮ ዘለኻ ምንቅስቃሳት ከኣ ኣዝዩ ሓያል ስለ ዘሎ፣ ሕቶ ንኢባ ሾው ዶ ንግደፈሎም? እስኪ ንስኹም ክትምልስዋ ተባሂሉ ኣሎ። ፍቕሪ ሰላም ጥዕና እሞ የቐንየለይ ቢቢሰይ። እሞ ኣነ በዚአ። ሕራይ። ቻው ዓብዲ። ቻው ቻው። ሰብኣዩ ንኮ ተሲኡ ንስራሕ ንኽኸይድ ቆራሪሱ ከይዱ። ሰዓት 7 ከይዱ ሸሞንተ ርብዒ ጎደል ኸውን ንገዝኡ ተመሊሱ ንሰበይቱ ተስእ ተስእ ኢልዋ። ስምብድ ኢላ ተሲኣ፣ እንታይ ኮንኪ? ማዘር ዓሪፋ ኣላ፣ ነስመራ ክንከይድ ኢና፣ ኣብ ደገ እዮም ዝነብሩ። እሞ ከምዚ ኢለ ደኣ ከመይ ኢለ ክኸይድ? ክመሻሸጥ ኣለኒ። ጨጉረይ ገለመለ፣ እዚ ኩሉ ዓመታት ጠፊእና ደኣ፣ እቲ ሰብ ከ እንታይ ይብለኒ? ኣሕዋትካስ እንታይ ይብላኒ? ገለመለ ኢላቶ፣ ክንዲ ከየላበወቶ። ትኽድን ትኽድን ኣቢላ፣ ተመሺጠ ክመጽእ እየ ኢላቶ። እሱ ትኬት ቆሪጹ ገለ ይመጽእ። ከይዳ ሰዓት 7 8 ገለ ከባቢ ዝኸደት፣ ሰዓት 1 ኸውን ዘናኒጣ ብጫ ጨጉሪ ገይራ፣ ጽፍራ ነዊሕ ገጢማ፣ ገለመለ፣ በቃ ከምዚ ንመርዓ ትኸይድ ዘላ ኮይና መጽያ። ውይ፣ ደንጉየ ዶ ፍቕረይ? በል ንዓናይ እንዳበለት፣ ባልጃ ኣምጽያ ትጥርንፍ ክዳውንቲ። ውይ፣ ይቕሬታ፣ ረሲዐ እባ። እንታይ ረሲዕኪ? ጽንዓት ይሃብካ ከይበልኩኻ። ናይ ምንታይ? ምሽ ማዘረይ ሞይታ ኢልካኒ? ናትኪ ማዘር እያ ሞይታ፣ ማዘረይ ኣይኮነትን። እውይ ኢላ ነዚ ብጫን ገለን ዝገበረቶ ጨጉራ ነጸያ፣ ነዚ ጽፍራ ደራብያ፣ ገለ መለ፣ ነዚ ክዳውንቲ ቀልጢፋ ቀልጢፋ ትጥርንፍ። በል ንዓናይ ቀልጥፍ ቀልጥፍ ንኺድ። ዋእ ኢልዋ እሱ ኸኣ። ነደይ ክትብሊ እዚ ኩሉ ጽፍርን ጨጉርን ገጣጢምኪ፣ ኣዴኺ ካብ ኣደይ ኣይትበልጽን እያ። ስለዚ ንኽንከይድ ተኾይንና መሳጅን ሜክኣፕን ኩሉን ተቐማቒመ ኢና ንኸይድ ኢልዋ። ክቡራት ተዓዘብትና፣ ከምቲ ወዝቢ እዩ ጉዳይና ዝበልኩኹም፣ ወዝቢ ከኣ መን ረኺብና ኣለና? ዓሊ ሹም ድምፃዊ እንድዩ። በቲ ኣነ ዝፈልጦ ግን ዓሊ ሹም ማለት ድምፃዊ፣ ደራሳይ፣ ዳይሬክተር፣ ተዋሳኣይ፣ እንድዒ ደኣ እምበር ግጥሚ እውን ትፈታትን እዩ። እዚ ኩሉ ዓሊ ሹም እዩ። ዓሊ ሹም እስኪ ኣነ በዚ ሓቲተ ካብ ካልእ ሰብ ዝረኸብክዎ እንደ ዘን ቁሩብ ዝበልኩኻ፣ ዓሊ ሹም መን እዩ እስኪ ንገረና። ቀዳማይ ነገር ዓሊ ሹም ኣይኮንኩን። ኣነ ኣሕመድ ዓሊ ሹም እስማዒል ይበሃል። ሕራይ። ኣብ ኣስመራ ኣብ ኣኽርያ ቀይሕ ባሕሪ እየ ተወሊደ። ሕጂ ኸኣ ኣብ ሚኒስትሪ ምክልኻል ኣብ ጉጅለ ባህሊ እግሪ መኸል ኣለኹ ማለት እዩ። ጽቡቕ። እሞ ካብ መዓስ ጀሚሩ እቲ ድርሰት ድዩ ድቕድም? እቲ ምውሳእ ድዩ ድቕድም? እቲ ድምፃዊ ምዃን ድዩ? መዓስ ብምንታይ ኢኻ ጀሚርካ ክትጅምር ከለኻ? እወ፣ ክጅምር ከለኹ እኳ እንታይ ሽሙ እንድዩ፣ ኩሉ ግዜ ብታሕቲ ኢና መጺእና ንሕና። እወ። ኣብ ጋንታ፣ ኣብ ሓይሊ፣ ኣብ በጦሎኒ፣ ኣብ ብርጌድ እንዳበልካ ኣብ ሰራዊት፣ እወ። መጀመርያ ኣብ ቤት ትምህርቲ ሰውራ እየ፣ ኣብ እንዳ ክፍለ ሰራዊት 61 ኣብ ቤት ትምህርቲ ሰውራ እየ ጀሚረዮ። እወ። ክንጅምር ከለና ኸኣ ሰብ ስለ ብዙሕ እንታይ ሽሙ ስለ ደየለ፣ ንዓ ተዋሳእ ይብሉኻ፣ ድረፍ ይብሉኻ፣ ሳዕስዕ ይብሉኻ፣ እወ። ኩሉ ትኣቱ። ሕጂ ንኹሉ እንዳማላእና ከምኡ ኢልና ንኸይድ ንኸይድ ስለ ዝነበርና፣ ምሳና ከምኡ እንዳበለ ዓብዩ ማለት እዩ። ኖ፣ ኖ፣ እሞ ሓሙሽተ ሽዱሽተ ሲ ተውህቦ እኮ እዩ እዚ ሓሙሽተ ሽዱሽተ። ሚስተረ ተትኸውን ካብ ኩስቶ ወሲደዮ ገለ ገለ ይበሃል። እዋ። ሓሙሽተ ሽዱሽተ ደራሳይ፣ ተዋሳኣይ፣ ድምፃዊ፣ ገጣማይ ገለ ክትከውን ግን ዳይሬክተር እዚ ዓቢ ተውህቦ እዩ እሞ፣ እዚ በዚ ትብሎ ዘለኻ ዝሰግር ኣይኮነን። ብኸመይ ኢኻ ከምኣ ኾንካ ማለት? እወ፣ ሕጂ ከምቲ ዝበልኩኻ እዩ ዓብደላ። እንታይ ኣሎ መስለካ፣ ከም ኣጀማምራኻ እዩ ዝኾነ ነገር። ኣነ ከምቲ ዝበልኩኻ መጀመርያ ካብ ጸገም እዮም ሰብ ምሽ ይሰኣን ገለ ንዓ ተዋሳእ ይብሉኻ። ሕጂ ኣብ ጋንታ፣ ኣብ ሓይሊ ውሕድ በልካ ስለ ዝኾንካ፣ እስኪ ዋላ ድራማ እስኪ ዘይፍትን ኢልካ ኸዓ ትጽሕፍ፣ ደርፊ ዘይፍትን ኢልካ ትገብር፣ ዘይስዕስዕ ኢልካ ተብል። ሕጂ ከምኡ እንዳበለ፣ ከምኡ እንዳበለ ኸዓ ማለት፣ ምሳና ዓብዩ ማለት እዩ። ኦኬ። ድሓር ካብ ቋንቋ ብዙሕ ዝተሽሙ፣ ሳይ ስለ ዝገብር፣ ካብ ዝኾነ ቋንቋታት ይሰምዕ። ከምኡ እሞ እንዳበልኩ ሕጂ ኸዓ ሕራይ፣ ኣብ ምንታይ እቲ ዝበዝሐስ ኣብ ከምዚኣ እየ ግን ድዝምብል ትብላ? ካብዞም ኩለን ኣበየነይተን ትዝምብል? ቀዳማይ ነገር እቲ ሓሳብ እዩ ዝመርሓኒ። ከም ባህሪ ኣነ፣ ሓደ ከምዚ ትብሎ ዘይብልካ፣ ሱቕ ኢልካ ኣብ ሰብ ቀሪብካ ትዛረብ እንድሕር ኮይንካ ህውቱት ኢኻ ትኸውን። ህውቱት ኢኻ ትኸውን። ኣርት እውን ከምኡ እዩ። መጀመርያ ሓሳብ እየ ክረክብ ዘለኒ፣ ክብሎ ዘለኒ ነገር ክህሉ ኣለዎ። ሽዑ ነቲ ሓሳብ ምስ ረኸብክዋ ኸዓ እቲ ሓሳብ እዩ ባዕሉ ዝመርሓኒ። ወይ ድራማ ግበረኒ ይብለካ፣ ወይ ኮሜዲ ግበረኒ ይብለካ፣ ወይ ደርፊ ግበረኒ፣ ወይ ግጥሚ ግበረኒ። ባዕሉ እቲ ረኺብካዮ ዘለኻ ኣይድያ እዩ ዝመርሓካ ማለት እዩ። ሕጂ ከም ባህሪ ኸዓ ኣነ ዲያሪ እንዳበልኩ እየ ዝኸይድ። ዝኾነ ጎፍ ዝበለኒ ነገር፣ ናይ ምስናድ ባህሪ ኣለኒ። ዝኾነ ነገር ክገብር እንተለኹ ሕጂ እቲ ዲያሪ እየ ዝፍትሽ። ኣብኡ ዝረኸብኳ ሽዑ፣ እዛ ሓሳብ እዚኣስ ትበቕዓኒ እያ ዝበልኳ ሽዑ፣ ኣብኡ እዩ። ማለት ሲ፣ ግራት እንተላ፣ እስኪ ክትሓርስ ትልሚ ምትላም ሲ ጸገም ዘለዎ ኣይኮነን። መጀመርያ እቲ ሓሳብ፣ ኣይድያ፣ ግራት። እቲ ዝወጽእ። እወ፣ እሱ እዩ ክርከብ ዘለዎ። እወ። እሱ ምስ ረኸብኳ ኸዓ፣ ውጽኢቱ። እሱ ኣብ ዝመርሓኒ ውጽኢቱ ይኸይድ። የለ፣ እወ። እሱ ኣብ ዝመርሓኒ ይኸይድ። ሕጂ ኣነ ከም ድምፃዊ ተዋሳኣይ ኩሉ ምዃንካ ይፈልጥ እንደ ምሕር ብቲቪ ኤረ ገለ ገለ ርእየካ፣ ግን እቲ ኣብ ድምፃዊ ዝበለጸ ኮንካ ረኺበካ፣ ምሽ ኣሎ ብቑዕ ድምፂ ኣለካ። ወላ ኣብቲ ስቴጅ፣ ነቲ ስቴጅ ትቋጻጸሮ ኢኻ፣ እንዳሳዕሳዕካ ገለ ትደርፍ። ሕጅስ ደራፋይ ድምፃዊ ናምበር ዋን ኢለ ሂበካ ኣለኹ። ዋ፣ ግደፍ፣ ናምበር ዋን ሳይትበል። እዋ፣ ኣብታ ናምበር ዋን ዘለኻ ሳይትበል። ምሽ ኣሎ በብሄር ኖ፣ ኖ፣ ዓብደላ። ናይ ብሄረ ሳሆ ድምፃዊ ኢኻ። ኣለዉ ንፉዓት፣ ማለት ልዕሊኦም ኢኻ ኣይንብልን ኢና። እያ። ግን ካብቶም እዋ። ድምፃዊ ናይ ሳሆ በዓል መን ኣለዉ እንድሕር ተባሂሉስ፣ ንዓይ ብሓንጎለይ ምፅእ ክብለኒ ዝኽእል ኣሕመድ ዓሊ ሹም ኣሎ ክብል እየ ማለት እዩ። ድሕሪኡ እዋ፣ እቶም ካልእ፣ ካልእ፣ ካልእ ክብል እየ። ወሰብና እናቱ ምርጫ ኣለዎ፣ ግን ኣዝዮም ንፉዓት ሓያላት፣ እዋ፣ ኣያታትናን ኣቦታትናን መዛኑናን ብዙሓት ኣለዉ እንድዮም። እዋ። ብሓፈሻ ግን ክብረት ይሃበለይ ማለት ናተይ ቲፎዞ ኢኻ ማለት እዩ። ናይ ብሓቂ፣ ናይ ብሓቂ። በዚ ኣጋጣሚ ኸዓ፣ ዓብደላ ኣብቲ ትገብሮ ዘለኻ ኩሉ ነገር ዓቢ ዓወት ክትረክብ ይምነየልካ። ሙሉእ ጥዕና ኣሜን። ልዕሊ ኩሉ ኸዓ ሙሉእ ኣሜን። ጥዕና ይምነየልካ ወሳኒ ማለት እዩ። ኩሉ፣ እዋ። እዋ። ንኹሉ ካልእ ከምቲ ዝበልኩ ሃይ፣ እዋ። ቋንቋ እያ። መብዛሕትኡ ሲ ቋንቋታት ስታይ ዝገብር። ቋንቋታት ኣለኒ ማለት። ከም በዓል እንታይ እንታይ እቲ ቋንቋታት ይመልኽ እየ እኳ ኢኻ ትብለን ዘለኻ፣ ምሽ? እወ፣ ቋንቋ ደሓን እየ። ከም እንታይ ቋንቋ እንታይ ደሓን እየ። ምሳሌ ትግርኛ ንህለና ንዘራረበሉ። እወ፣ ትግርኛ ሳሆ ኩለና ንዘራረበሉ ስጋብ ዝዓበናሉ እዩ። ትደርፎ ኢኻ። ክልተ ኩሉ በፂሐ ኣለኹ። ሸሞንተ ቋንቋ ኣለኒ ማለት እዩ። ክልተ በፂሐ ኣለኹ። እወ። ትግርኛ፣ ሳሆ። ትግርኛ፣ ሳሆ፣ ዓፋር፣ ትግረ፣ ዓረብ፣ ኣምሓርኛ፣ እንግሊሽ፣ ህንዲ። ህንዲ ኸዓ ማለት እዩ። ወላ ህንዲ ይደርፍ እየ ድዩ ይዛረብ እየ? እዋ። ከምዚ ይዛረብ እየ። ክትኸውን። ደርፊ እኮ ማለት ኣብ ዓድና ኣይፈተንኩዎን። ሓደ ከምዚ ናትካ ትደርፍ ዶ፣ ትዛረብ ዶ ቋንቋታት ትሰምዕ ዶ ኢሎሞ። እወ ሰምዕ። ጥልያን ትሰምዕ ኢሎሞ። እወ ሰምዕ። ሕራይ እንግሊሽ ከ ትሰምዕ? እወ ሰምዕ። ፍራንስ ከ? እወ ሰምዕ። ዋ፣ እንታይ እዩ ዝሓሱ እዩ ኢሎም። ቱርክ ከ ትሰምዕ ተበለሱ? እወ ሰምዕ። ኣታ ክንደይ ትሕሱ ኢኻ ምስ በልዎ እንታይ ኢልዎም? ዋ፣ እንታይ ክሕሱ ደኣ? ትሰምዕ ዶ ትብሉኒ ኣለኹም? እወ ሰምዖ፣ ግን ኣይርድኦን እየ ኢልዎም። ከም ናቱ ከይትኸውን ዳ ናቱ። ኣነ ይሰምዕን ይዛረብን እየ ዝብለካ ዘሎ። ይሰምዕ ኣይኮነን። ኣሕመድ ዓሊ ሹም የቐንየለይ። እወ፣ ኣራይ፣ ቴንክ ዩ። ኣራይ። ሓንቲ ምስ ሰብኣያ ዳርጋ ብኡሳት እንድዮም ኣብ ሱፐርማርኬት እንዳዞሩ ከለዉ ገለ ሰሪቓስ ተታሒዛ። ኣብ ፍርዲ ኣብፂሖማ። ሕጂ እቲ ዳኛ እንታይ ክሰሪቅኪ ኢልዋ። ማስቲካ ክንደይ ነይርዋ እታ ማስቲካ? ባኮ ድዩ እንታይ? ሽዱሽተ ፍረ እየን ምስ በለቶ፣ ሽዱሽተ መዓልቲ ፈሪደኪ ኣለኹ ኢልዋ። ክቡር ዳኛ ኢልዎ እቲ ሰብኣያ። ክሻ ሩዝ ከዓ ምስኣ ሰሪቓ። ሻሎም፣ ሻሎም። ደሓን ዶ? ሻሎም እያ ሽማ ከዓ፣ ሻሎም ከዓ። እወ። ደሓን ዶ? እግዚኣብሔር ይመስገን። እንታይ ደኣ ጠፊእና? ነዊሕ ግዜ ገይረ ኣለኹ ካብ ዘይርእየኪ። እዋ። ኣብቲ ስነ ጥበብሲ ቅልቅል ቅልቅል ኢልኪ ነይርኪ እሞ፣ ሕጂ ግን የለኽን። እንታይ እታ ምኽንያት? እዋ፣ ሓቅኻ። ማለትሲ ቁሩብ ኣብቲ ናይ እስኪ ምጥዓም ፈለማ ኣቢልና እሳ ከይመለስኪ፣ ሻሎም መን እያ? እስኪ ንገርዮም ነዞም ተዓዘብትና። ሻሎም ተዋሳኢት እያ። ሻሎም ማለት ኣብ ስነ ጥበብ ሓዳሽ ፍርያት ናይ ፍስሃየ ኮይነ፣ ኣብ መጀመርያ ኣብ ምውፃእ ዝርከብ ዘለኹ ዓይነት ሰብ እየ። ትሕትና ረኣዩ። ኣብ ርእሲኡ ከዓ ከምዚ ብዙሕ ኣብ ታሕቲ ኮይነ ፍልጠት ዝድልብ፣ ምናልባት ካብቶም ላዕሊ ዘለዉ ሞዴል ወይ መምሃራን ትምህርቲ ዝምርኮስ፣ ተመርኪሰ ድማ ካብኡ ወፅየ ዝኾነ ክምዕብል ዝፍትን ሰብ እየ። I hope ሻሎም ገሊፀ ክኸውን። ሕጂ ኣበይ ትርከቢ? ኣብቲ ስነ ጥበብሲ ኣለኽዮ ዲኺ ዋላ ከምዚ እስኪ ይፅንሓለይ ኢልኪ ወዚፍክዮ ኣለኺ? ከመይ? ይፅንሓለይ እኳ ዘይኮነ። ኣይረኣኹኽን ክንደይ ገይረ ኣሎ። ኣዎ፣ ሓቅኻ። ይፅንሓለይ እኳ ዘይኮነ፣ ገና ኣብ ትምህርቲ እየ ዘለኹ። ገና ኣብቲ ትምህርቲ። ተወዚፉ እዩ ዘሎ። ኖ፣ ኖ፣ ኣብቲ ናይ ስነ ጥበብ ኣብቲ ትምህርቲ እየ ዘለኹ ብል። ኣበይ ትመሃር ኣለኺ? ኣብቲ ስነ ጥበብ፣ ኣብቲ ትምህርቲ፣ ኣብቲ ተመክሮ ወይ ምልምማድ እሞ እንድሕር ሰሪሕካ እኮ እዩ እቲ ተመክሮን ገለን ዝመፅእ። ሕጅስ ንምንታይ ዘይትሰርሒ ዘለኺ እየ ዝብለኪ ዘለኹ። እሰርሕ እንድየ ዘለኹ፣ ኣብ ስራሕ እኮ እየ ዘለኹ። እሞ ኣነ እየ ዘይርኢ ዘለኹ። ኣይተዘርግሐን ኣለዋ። ኮላ። ኣይተዘርግሐን ኣለዋ። ምስ ተዘርግሐ ክርኢ እየ በቲ ምኽንያቱ እቲ ሓደ ግዜ ቅልቅል ቅልቅል ክትብሊ ከለኽስ ካብቶም ቀንዲ ቲፎዞ ኸየ ነይረ። ብሓቂ፣ ሕጂ ግን እንድሕር ኣሎ ኮይኑ ከይደ ክሓትት። ኣጆና ኣለና፣ ኣብ ተስፋ ኣለና። ክቡራት ተዓዘብትና፣ ሻሎም ገዲምን ሓዳሽን ስነ ጥበባዊት መፂኣስ መሊሳ ጠፊኣ ኣላ። ሕጂ እውን ይቕልቀል ኣለኹ እያ ትብለና ዘላ እሞ ኩላህና ነተባብዓያ ኢና። ፍቕሪ፣ ሰላም፣ ጥዕና። የቐንየለይ ሻሎም። ገንዘብካ። እሺ። ክልተ ድንቁር ዝበሉሲ፣ ኣነ ዝገርመኒ ኢልዎ ንዓርኩ። ወርሕስ ሕራይ ምስ ጸልመተ ከተብርሃልና ኢላ እያ ትመጽእ። ናይዛ ጸሓይ ዝገርመኒ ዘሎ፣ ብርሃን ከሎስ እንታይ ክትገብር እያ ትወጽእ? ሃሩር ክትቀትለና ኢልዎ። መርሓባ፣ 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 መርሓባ። ምስ መን ኣራኺቡና ኣሎ ራእዩ። የጋጥምካ ይገርመካ። ደሓን ዲኦም ከ? ከመይ ኣለዉ ከ? ሰላማት። ደሓን ዲኦም ከ? መስኮኖ፣ እንታይ ኣለኻ ዲኻ? ኣይንራኸብን ከ ኣለና፣ ናይ ኣጋጣሚ ከኣ። መገሻታት፣ ኦኬ። ከመይ ከለኻ? ደሓን ዶ? ጥዕናታት ገለ ከመይ? ኦኬ፣ ጽቡቕ። ኦኬ፣ ፎቶት ኩላህና፣ ፎቶት እስከ ሃበና። ኦኬ፣ ደሓን ኢና። እግዚኣብሔር ይመስገን። ኩርኳዕ ኩርኳዕ ኣብለኒ ገለ ብዝኾነ ጌርካ እስኪ። ኦኬ፣ ዋይ፣ ኣታ ብቐዳማይ ከኣ ንሲ እወ፣ ግርም እዩ ድብለካ። ብቐዳማይ ከኣ ናይ ኣጋጣሚ ከኣ ዕላላት ገለ ነይርና። ምስቲ ዕላላት ገለ ከኣ ስኢንካ፣ ከስኢናካ ከኣ ኣየዕለልናን። ፍልይ ኢልካና ከኣ ናይ ኣጋጣሚ ማለት እዩ። ከመይ ከለኻ? ሰላም እዩ። ደሓን ዶ? ብቐዳማይ ኣሳቕ እንዲ ቢልና ዕላላት ገለ ሒዝና ገለ ነይርናሲ፣ ስሒቕና ኢና። ግርም እዩ ድብለካ። እስኪ ናይ ዝሰሓቐትኩም። እወ፣ ክስታይ እንድዩ፣ ብልዕቲ እንድያ ሓቲታታ ንዲኣ። ማማ፣ ኩሉ ግዜ ዝሓተትኩኽስ ኣይትምልስለይን ዘለኺ ማማ። ሓንቲ ሕቶ ክሓተኪ ደልየስ፣ ምመለስክለይ ዶ ማማ? ኣይ፣ ጸገም የለን እዛ ጓለይ። እዚኣ እንታይ እያ ትበሃል? ዋይ፣ ደሓን እየ። ቀስ ኢልና ክንዕለሉ ኢና። ዋይ፣ ኣቲ ማማ ደይትነግርና ኢኺ እንታይ እያ ትበሃል? ደሓን እየ። በናና ምብላዕ ምስ ጀመረት፣ ሽዑ ክነግረኪ እየ እዛ ጓለይ ኢላታ እብለካ። ኣብቲ ሽዑ እቲ ክስታይ እንድዩ፣ እታ ሰበይቲ ክዛረብ መዓት እያ። ብጣዕሚ ኢና ሰሓቕ ሞይትና። እዚ ከምዚ ናትካ እንታይ ኢባ፣ ኢባ፣ ልክዕ ከምዚ ቆልዓስ ናብ ኣዲኣን ኣቦኣን መደቀሲ እትው ተበለትሲ ኣብ ልዕሊኣ ጸኒሕዋ ኣቦኣ። ኣባ፣ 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 እንታይ ትገብር ኣለኻ ኢላቶ። ቁሊሕ ኢሉ ሰንቢዱ፣ ቧእ! ደሓን እዩ፣ በንዚን መልኣላ ኣለኹ ነዴኺ ኢልዋ። እውይ፣ እዛ ማማ በንዚን ክትውድእ፣ ትማሊ ዶ ሓጎስ እዚ ጎረቤትና መልኣልኪ ነበረን ኢላቶ። ኣበኪሳታ። ኣይባ።